ናይ ቀደም መርማሪ ፒርተል በብመዓልቱ ብዛዕባ ጉዳይ ይሓስብ እየ ኢሉ እውን ኣብ ሓደ ምሸት ብዛዕባ እቲ ኬዝ እናሓሰብኩ እየ ዝድቅስ። ኣብ ህይወተይ ውሽጢ እቲ ዝዓበየ ክፋል ኮይንኒ ይደሎ። ሕጂ እውን ወላ ጥሮታት ተወጻእኩ ነቲ ዝተረፈ ሳልሳይ ቀታሊ ሰብ ክረኽቦ ኣለኒ ብምባል ብሕርቃን ዝዛረብ ፒርተል እዚ ኬዝ ንዓመታት ምርመራ እናተገብረሉ ዝጸንሐ እንትኾን ኣብ ዝፈታን ኬዝ ወቕቲ ብዙሓት ተኣሲሮም ተፈቲሖም እዮም ኢሉ እውን ዝተፈላለዩ መርመርቲ ተሳቲፎምሉ እዮም። ክቡራት ቤተሰብ ከመይ ትጸንሑ? ኣብ ናይ ሎማዓንቲ መሰንበድን ንመርመርቲ ፈታኒ ዝኾኖም ኬዝ ሓቢርና ክንዕዘቡ ዓዲመኩም። እቲ ቪድዮ ተፈቲኹሞ ናብ ብዙሕ ሰብ መታን ክሰዶ ላይክ ብምግባር ጀምርዋ። ናብዚ ቻናል ሓድሽቲ ዝኾንኩም ድማ ሰብስክራይብ ብምግባር እዛ ቻናል ንኽትዓቢ ደገፍኩም ኣይፈለየኒ። ነታ ናይ ሎማዓንቲ መሰንበዲት ናይ ድሕሪ መጋረጃ መደብ ንተዓዘብ ሓቢርኩም ንጽንሑ። ሴፕተምበር 23 1983 ኣብ ኪልጎር ቴክሳስ ውሽጢ ኣብ ኬታንጊ ቺክን ሬስቶራንት ውሽጢ ዝርከቡ ሰራሕተኛታት ናይ ምሸት ሽፍቶም እዩ። እዚኣ ግን ናይ መወዳእታኦም መዓልቲ ምዃና ንሳቶም ኮነ ዋላ ሓደ ዝፈልጥ ኣይነበረን። እቲ መዓልቲ ዓርቢ ምሸት እዩ። እቶም ናይ መወዳእታ ዓማዊል ምስ ወፁ እቲ ሬስቶራንት ከም ዝወፁ ድገልጽ ዕጹም ምዃኑ ዝነግር ወረቐት ገይሮም እቶም ሰራሕተኛታት ንባዕላቶም ጽቡቕ ግዜ ከሕልፉ ጀመሩ። እናሰሓቑ እናተጻወቱ ነቲ ምሸቶም ብጽቡቕ ኩነታት እናሓለፉ ስርሖም ኣብ ምስራሕ እዮም ዘለዉ። ይኹን እምበር ኣብታ ምሸት ዋላ ሓዲኦም ናብ ገዝኦም ዝምለሱ ኣይነበሩን። ሕጂ ኣብታ ምሸት በታ ሰዓት እንታይ ከም ዝተፈጥረ መረዳእታታት ብምርኣይ ክንርድኦ ንፈትን። ኣብ ፈለማ እቶም ተቐተልቲ ኦቢ ሂውስ፣ ሜሪ ታይለር፣ ዴቪድ ማክስዌል፣ ጆይ ጆንሰንን ሞንቴላ ኣድሬስን እዮም ነይሮም። ታይለር ሓጋዚ ናይ መተሓባበሪ እዩ ነይሩ። ዩዝ ከም ጆንሰንን ማክስዌልን ካብቶም ሰራሕተኛታት እቲ ሓደ እዩ ነይሩ። ላንድሬስ ኣብቲ መዓልቲ እውን ናይ ስራሕ ሰዓቱ ኣይነበረን። ዘይትዕደልቲ ኮይኑ ግን ክልቲኦም ማሓዙቱ ንኽርኢ ሃንደበት መፅኡ ነይሩ። እቶም ሰራሕተኛታት ነቲ ምሸት ብጽቡቕ ግዜ ምሕላፎምን ነቲ ስርሖም ብኣግባቡ ምውድኦም ርዱእ እዩ ነይሩ። ምኽንያቱ እውን እቲ ሬስቶራንት ተጸራሪኡ ዘሎ እቲ ገንዘብ ተቖጺሩ ኢሉ እውን እቲ ሓላፊ ስርሖም ከም ዝወድኡ ተዛሪብዎም እዩ። ኩነታት ብሃንደበት ዝተቐየሩ ካብዚ ንድሓር እዮም ነይሮም። ካብቲ ምሸት ጸልምት ምስ በለ ከባቢ ናይ ሜሪ ታይለር ጓላ ኪም ንኣዲኣ ንምርኣይ ብምባል ናብቲ ሬስቶራንት ተኣቱ። ኣብቲ ሰዓት ድርኤቶ ነገር ግን መደንፀኦ ነገር እዩ ነይሩ። ግራ ኣቲዋ ናይ ኣዲኣ ሽም እናፀውዐት ብሓዘን መልክዕ ናብ ታሕቲ ምርኣይ ጀመረት። እቲ ዝረኣየቶ ነገር ግን ዘይደረቐ ደም እዩ ነይሩ። ፖሊስ ብቕልጡፍ ናብቲ ሬስቶራንት ይበጽሕ ኮይኑ ግን ወላ ሓንቲ ዓይነት ሬሳ ኣይረኸበን ነይሩ። ካብኡ እውን ክልተ ምኽንያት ንባዕሉ ብምሃብ ናብ ጥርጣረ ኣቱ። እዚ እውን እቲ ሓደ ዝኾነ ሰብ ዓፊኑ ወሲድዎም ይኸውን ዝብልን እቲ ካልእ ድማ ነንባዕሎም ተባኢሶም በቲ ማሰይቲ ዝተላዕለ ናብ ሆስፒታል ከይዶም እዮም ዝኾኑ ዝብል እዩ ነይሩ። ይኹን እምበር ፖሊስ ኣብ ዝቕጽል መዓልቲ ብዝረኣዮ መሰንበዲ ነገር እቲ ዝገመቶ ልክዕ ከም ደይነበረ ይዕዘብ። ኣብቲ ጽባሕ ካብቲ ሬስቶራንት 15 ማይል ርሕቐት ኣብ ዝርከብ ካብ ናይ ነዳዲ መዕደኒ ጉድጓድ ጎኒ እቶም ናይቲ ሬስቶራንት 5 ሰራሕተኛታት ሬስኦም ተረኽበ። ኣብቲ ከባቢ ዘለዉ ፖሊስ እቲ ዝረኣይዎ ከኣምኑ ይከኣሉን ነይሮም። እቲ ቅትለት ፖሊስ ካብ ዘጓነፎ ገበን ኣፈጻጽምኡ ፍልይ ዝበለ እዩ ነይሩ። ኩላቶም ኣብቲ መሬት ተደራሪቦም ዝነበሩ እንትኾኑ ኣእዳዎም ናብ ድሕሪት ተኣሲሩ ገጾም ናብ ሰሜን ኣንፈት ዝተገብሩ እንትኾኑ ካብኡ እውን ብዘሕዝን ኩነታት ኩላቶም በብሓደ ተቐቲሎም እዮም። ኮይኑ ግን ሂውስ ተፈልዩ ብጥይት ቅድሚ ኩላቶም ኣብ ድሕሪት ገጹ ኣብ ድሕሪቱ ተሃሪሙ ከም ዝነበረ ከረጋግጹ ክኢሎም እዮም። መብዛሕትኦም ግዜ ብዙሕ ገበን ዝፍጸሙ ካብ ናይ ባዕሎም ፈታዊ ሰብ እዩ ነይሩ። ኣብዚ ቅትለት ግን ካብ ቀረባ ሰብ ይኹን ተባሂሉ ንምሕሳብ ብጣዕሚ መጸገሚ ከም ዝኾነ መርመርቲ ይዛረቡ እዮም። እቶም ቀተልቲ ኣብታ ምሸት ናብ $2,000 ከባቢ ሒዞም ጠፊኦም እዮም። እንተኾነ ግን ከምዚ ኢሉ እንከሎ ነዚ ውሕድ ገንዘብ 5 ሰባት መቕታሎም ትርጉም ኣይነበሮን። ንፖሊስ ስርቂ ዝተፈጸመ ይመሲልዎም። ነዚ እውን ከም ምኽንያት ዘቕርብዎ እቲ ሓደ ናይቲ ሬስቶራንት ሰራሕተኛ ነቲ ገንዘብ ንምሃብ ፍቓዱ ከይኮነ ከም ዝተረፈ ግልጽ እዩ ነይሩ። ምኽንያቱ እውን በዚ ምኽንያት እቶም ዕጡቓት ምንም ዓይነት መሰኻኽር ክርከበሎም ስለ ዘይደልዩ ዓፊኖም ናብቲ መዐደን ነዳዲ ጉድጓድ ወሲዶም ከም ዝቐተልዎም እዮም ዝኣምኑ። ናይ ሬሳ ምርመራ ምስ ተሰርሐ ንኣሽቱ መረዳእታታት ተረኽቡ። ፖሊስ ኣብ ናይ ሓደ ሰብ ኣካል ጽፍሪ ይረኽቡ፣ ማለት እውን ኣብ ናይ ሂውስ ኣካል ናይ ካልእ ሰብ ዓሻራ ይረኽቡ። ኮይኑ ግን ብጣዕሚ ጽቡቕ መረዳእታ ኣብ መሬት ተረኽበ ንእሽተይ ደም እዩ። ኣብቲ ሬስቶራንት ውሽጢ ንእሽተይ ደም ነይሩ። እዚ ደም ካብ ናይ ዝኾነ ናይቲ ሬስቶራንት ሰራሕተኛ ዝተረኽበ ኣይነበረን።
እቶም መርመርቲ እውን ምናልባት ካብቶም ሰራሕተኛ እቲ ሓደ ምስ ተቐታሊ ብዝገበሮ ናይ ባእሲ ኩነታት ከም ዝመፀ እዮም ዝኣምኑ። ኣብቲ ሰዓት ዝነበሩ ሰባት ንመርመርቲ እንትዛረቡ ኣብታ ምሸት ኣብቲ ሬስቶራንት ጥቓ ሓንቲ ማኪና ከም ዝረኣዩ ይዛረቡ። እዚ እውን ነቶም ሰባት ክወስድ ዝመፀ ክኸውን ከም ዝኽእል ግምት የቐምጡ። ኮይኑ ግን ኣብቲ ቦታ ምንም ዓይነት ናይ ሲሲቲቪ ካሜራ ኣይነበረን። ኢሉ እውን እዚኣቶም ናይ ምስክር መግለፂታት ሓቂ ክኾኑ ከም ዝኽእሉ ንምርግጋፅ ኣይተኸኣልን። እቶም መርመርቲ ምስ ናይ FBI ኣባላት ጽቡቕ ርክብ ብምፍጣር ብዙሓት ምርመራታት ገበሩ። ድሕሪ ብዙሕ ምርመራ እውን ሮሚዮ ፒንከርተን ዳርድሬል ሃርትስፊልደን ዝተባሃሉ ክልተ ሰባት ኣብ ጥርጣረ ዓይኒ ወዓሉ። ክልቲኦም ኣብ ናይ ገበን ዝርዝር ሽማቶም ኣሎ። ጌጋ ብዝኾነ ቼክ ንሰባት ብምትላል እዮም ዝፍለጡ። ኮይኑ ግን ኣብቲ ሰዓት ሃርትስፊልድ ማለት እውን ኣብቲ ናይ ቅትለት ግዜ ኣብ ማእሰርቲ ከም ዝነበረ ኣረጋገጹ። ስለዚ እቶም መርመርቲ ኣብ ልዕሊኦም ብዝገበርዎ ጥርጣረ ውድቂ ይገብርዎ። ከምዚ ዓይነት ብጣዕሚ ናይ ጭካነ ፍጻመን ናይ መረዳእታ ዘይምርካቡ ኩነታትን ኣብ ልዕሊ ፖላይስ ልዑል ዝኾነ ጸቕጢ እዩ ዝፈጥር። ፖላይስ ብዙሓት ነጥብታት ንክሓዋውሱ ክገብሮም ይኽእል እዩ። ኢሉ እውን ብዙሓት ንጹሃት ሰባት ናብ ማእሰርቲ ክኣትዉ ይኽእሉ እዮም። ኮይኑ ግን መርመርቲ ካብ ምጥርጣርን ካብ ምምርማርን ድሕሪት ኣይበሉን። ሕጂ እውን ድሕሪ ብዙሕ መድከማይ ምርመራ ንድሓር ሓደ ሰብ ቀልቦም ይስሕብ። ጄምስ ሮስ ዝተባሃለ ሰብ እቲ ገበን ካብ ዝፍጽም ድሕሪ ውሕዳት ወራሕቲ ናብ ቀጥሪ ፖሊስ ቀሪቡ ኪችን ሬስቶራንት ከባቢ ዝረኣየ ነገር ከም ዝነበረ ይዛረቦም። ኣብቲ መዓልቲ ምሸት ሓንቲ ሰባት ዝሓዘት ማኪና ኣብቲ ጥቓ ሬስቶራንት ከም ዝረኣየን ኣብቲ ድሕሪት ማኪና ድማ ዩኒፎርም ዝገበሩ ሰባት ከም ዝነበሩ ምርኣዩ ተዛሪብዎም እዩ። ኢሉ እውን ረባሺ ድምፂ ካብቲ ማኪና ውሽጢ ሰባት ዓውታ እናስምዑ ሰሚዐ ብምባል ተወሳኺ ተዛሪቡ እዩ። ብተወሳኺ እውን እቲ ገናሒ ነዊሕ ጨጉርን ጭሕሚ ዘለዎ ጻዕዳ ሰብ እዩ ነይሩ ክብል ይዛረቦም። እዚ መረዳእታ ፖላይስ ካብ ዝጠርጠርዎም ምስ ማኬስ ዝተባህለ ተጠርጣሪ ተራኽበ እዩ። ድሕሪ ዝተወሰኑ ዓመታት ፖሊስ ኣብ ናይ ምርመራ ወቕቱ ኣብ ትሬሳ ዝረኸቦ ጽፍሪ ካብቶም ቀተልቲ እቲ ሓደ ከም ዝኾነ ክፈልጡ ክኢሎም እዮም። ጄምስ ያርማኬስ ምስ ዝተባህለ ሰብ ፖሊስ ምስ ዝረኸቦ ናይ ጽፍሪ DNA ዝተመሳሰለ ኮይኑ ይረኽቦ። ኢሉ እውን ኣብዚ ሰዓት እዚ ሰብ ናይ ሞት ፍርዲ ወይ እውን 5 ተኸታታሊ ናይ ዕድመ ልክዕ ማእሰርቲ ክጽበዮ ይኽእል ነይሩ። ማኪስ ግን ብዛዕባ እቲ ቅትለት ኢድ ከም ዘይብሉ እዩ ዝዛረብ። በቲ ናይ ቅትለት ምኽንያት እውን ክእሰር ክኢሉ እዩ። ፖላይስ እውን ኣብ ልዕሊ እዚ ሰብ ብዙሕ ግዜ ምርመራታት ዝገበረ እንትኾን ንሱ እዩ ኢሎም እውን ወዲኦሞ እዮም። ኣብ መወዳእታ ብዝተገብረ ናይ ምርመራ ውፅኢት ግን ምስቲ ውልቀ ሰብ ዘይራኸብ ከም ዝኾነ ይዕዘቡ። ማኪስ ኣብቲ ድሓር ነቶም ጋዜጠኛታት ከም ዝክብል ተዛሪቡ እዩ። ብጣዕሚ ሕማቕ ነገር ኣነ ብዘይሰራሕክዎ ንኽቕተል ተሓሲቡ ኣብ ማእሰርቲ ዘሕለፍክዎም 6 ኣዋርሕ እዮም። ኢሉ እውን ምናልባት እንደገና እቲ DNA ተዘይነብር ነይሩ ኣብ ናይ ሞት ፍርዲ ውሽጢ ክኸውን ነይረ ክብል ተዛሪቡ እዩ። ሓደ መዓልቲ ብኸምዚ ዓይነት ኬዛት ብዙሓት ሰባት ብጥርጣረ ብዙሕ ነገር ይበጽሖም እዩ። እቲ ነገር ከም ብሓድሽ ናብ ምጽራይ ንኽኣቱ ተገዲዱ እዩ። ሓደ መርማሪ ፖሊስ ኣብ ልዕሊ ማኪስ ትኩረት ገይሩ ብዙሕ ግዚኡ ከም ዘጥፍአ ኣሚኑ እዩ። ስለዚ እውን ድሕሪ ዝተወሰነ ግዜ ናይ ሩስቲ ካውንቲ ሸሪፍ ቤት ጽሕፈት ጆርጅ ኪኒ ዝተባሃለ ናብ ናይ ቀደም ናይ FBI ወኪል ደው ኢሉ እቲ ኩነታት ብዝተፈላለየ ኣንፈትን ክዕዘቡ ይሓቶ። በቲ ናይቲ ገበን ክብደት መንፅር ወላ ሓደ ሰብ ከይሰርሖ እንተሓሊፎሞ ንክዕዘቡ ይሓቶ። ኣብ 2000 ፈለማታት እቲ ምርመራ ከም ሓድሽ እንትጅምር እቶም ቀተልቲ ኣብ ካልእ ቤት ማእሰርቲ ተኣሲሮም ክነብሩ ከም ዝኽእሉ ምግማት ግድን ከም ዝኾነ ይሓስብ። እዚ ብጣዕሚ ፈታንን እቲ ገበነኛ ንምርካብ ምንም ዓይነት መልዓሊ ዘይብሉ ኬዝ እቲ ምርመራ እናቐጸለ እዩ። ኣብ 2001 ሎረን ቤዚን ዝተባሃሉ ናይ ፎረንሲክ ሳይንቲስት ፖላይስ ዘለዎም ናይ DNA መረዳእታ ከም ሓድሽ ብምፍታን ኮምባይን DNA ዳታ ኢንዴክሲንግ ሲስተም ብዝተባሃለ ነገር ኣለሹ። በዚ መንገዲ ኣብቲ ናይ ገበን ቦታ ተረኸበ DNA ኣብዚ ሕጂ ሰዓት ካብቲ ቤት ማእሰርቲ ድሕሪት ብዘሎ ምስ ናይ ዓመፅቲ ገበነኛታት DNA ዝመሳሰል ምዃኑ ከረጋግጹ ክኢሎም እዮም። ማለት እውን ኣቐዲሞም እውን መርመርቲ ጥርጥርዎም ዝነበሩ ሮሚዮ ፒንከርተን ዳንኤል ሃርስትፊልድን ነቲ ኬዝ ዳሓዘቶ እታ ቀዳሚት መርማሪት ጓል እዚኣቶም ሰባት ተጠርጠርቲ እዮም ኢላ እያ ትሓስብ። ኮይኑ ግን ነቲ ቅትለት እናተፈጸመ ካብ መንጎኦም እቲ ሓደ ኣብ ማእሰርቲ ከም ዝነበረ ኣጻርዮም ይፈልጡ። ኢሉ እውን ኣብቲ ዝተቐተለሉ ምሸት ድሕሪ 2 መዓልቲ ካብ ማሒር ወፂኦም እዮም። ኮይኑ ግን ማስረጂ ሕጂ እውን ኣብዚኣቶም ሰባት ንምቕራብ እኹል ኣይነበረን። ናይ ቴክሳስ ላዕለዋይ ዓቃቢ ሕጊ ይዛ ታነር ኣብቲ ጉዳይ ንኽትበጽሕ 2 ተወሰኽቲ ዓመታት ወዲኡላ እዩ። ካብቲ ገበን ድሕሪ ብዙሓት ዓመታት
ነቶም ገበነኛታት ንምርካብ ሓደ ጥርጣረ ይመጸላ። እቶም መሰኻኽር እናኣረጊኦም ነይሮም ኢሉ እውን ኣብ ታሪኽ ውሽጢ ብጣዕሚ ውሕዳት ገበነኛታት ናይ መርከቢ ሜላታት ከም ዘለዉ ተዛሪባ እያ። እቶም ናይ ዲኤንኤ መረዳእታታት ነቲ ገበን ዝፈጸምዎ 3 ሰባት እምበር 2 ከም ዘይኮኑ ተረዲኣ እያ። እቲ ዝደልየቶ ካብ ክልቲኦም ተጠርጠርቲ መንጎ ናይቲ ሓደ ዲኤንኤ እዩ ነይሩ። ካብኣቶም እቲ ሓደ ሃርትስፊልድ እንትኾን ሕጂ እቶም መርመርቲ ካብቲ ናሃቱ ናይ ዲኤንኤ ምርመራ ጥራይ እዩ ዘድልዮም። ኮይኑ ግን ንመርመርቲ ናይ ዲኤንኤ ሳምፕል ንምሃብ ፈቓዶ ኣይነበረን። እዚ ሕጋዊ መሰሉ እዩ። ኣብቲ ደብዳቤ እውን ከይተረፈ ተዛሪቡ እዩ። ድሕሪ ብዙሕ መድከማይ ናይ ምርመራ ውፅኢት ኣብ 2007 ፒንከርተን 5 ናይ ዕድመ ልክዕ ማእሰርቲ ተቐቢሉ እዩ። ካብቲ ሰዓት ጀሚሩ ሃርትስፊልድ ግን ኣብ ማእሰርቲ ኮይኑ ናፃ ምዃኑ ይዛረብ። ኣብ ሓደ ወቕቲ ከምዚ ክብል ተዛሪቡ እዩ፣ ዝገበርክዎም ገበናት ክህሉ ይኽእሉ እዮም፣ ነዚኣቶም ሰባት ብፍጹም ኣይቀተልክዎምን። ካብ መጀመርታ መዓልቲ እውን ጀሚረ ንጹህ ምዃነይ ተዛሪበ እየ፣ ሕጂ እውን ናፃ ምዃነይ እናገለጽኩ እየ ኢሉ ነይሩ። እቶም መርመርቲ እቲ ስርቂ ዝተሰሓሓተ እዩ ኢሎም ካሓስቡ ጀመሩ። ኢሉ እውን ብዝኾነ ምኽንያት 5 ሰባት ተጨውዮም እዮም። ንምንታይ ንኹሎም ሰባት ከም ዝቐተልዎም ግን ክፈልጦ ኣይከኣሉን። እቲ ሳልሳይ ሰብ ክሳብ ዘይተታሕዘ እቲ ገበን ተፈትሑ ክበሃል ከም ዘይኽእል እቶም መርመርቲ ኣሚኖም እዮም። ኣብ ናዩን ኣካል ዝተረኸበ ናይ ዲኤንኤ መረዳእታ ምስ ናይ ሃርትስፊልድ ፒንከርተን ማኪስ ወይ እውን ኣብቲ ናይ ዲኤንኤ ምርመራ ዝኣተወ ሰብ ምስ ዋላ ሓደ ኣይተራኽበን። ሃርትስፊልድ ናይ ጥፋእተኛ ውሳንኡ ክድምስሶ ኣይከኣለን ኢሉ እውን ኣብ 2010 ቤት ፍርዲ ኣብ ልዕሊኡ ንዝተኸሰሱ መረዳእታታት ትርኑዓት እዮም ብምባል ኣጽዲቕዎ እዩ። እቲ ሓቃዊ ቀታሊ ሕጂ እውን ኣብ ዘሎ እናበለ ክሳብ ሕጂ ግዜ ናፃ እየ እዩ ዝብል። እዚ ኬዝ ሕጂ እውን ነቲ ምርመራ እናተገብረ ዝርከብ እንትኾን ክሳብ ሕጂ ግን እቲ ቀንዲ ቀታሊ ዝሕብር ምንም ዓይነት መረዳእታ ኣይተረኽበን። ክቡራት ቤተሰብ ኣብ ቀጻሊ ትሕዝቶ ንክንራኸብ ላይክ ብምግባር ናይ ደወል ምልክት ምጥዋቕ ኣይትረስዑ።